ግብፂ ሰማያን ባህራን ጽንዓት ሕሉ ከም ዘላ ገሊጻ ርእሰ ሓያል ማእኸላይ ምብራቕ ምዃና ዝነገረላ ግብፂ ሓይሊ ኣየራን ስርዓተ መከላኸሊ ሚሳኤላታን ካብ ኩሉ እንተታት ንምክልኻል ኣብ ቀዳማይ ደረጃ ተጠንቅቕ ክጸንሕ ዓዚዛ በዚ መሰረት ኣብ ክልል ኣየራ ጽዑቕ በረራታት ነፈርቲ ኩናት ብምክያድ ኣብ ሓለዋ ትርከብ ግብፂ ምስ ኢራን ብጉዳይ እምነታት ሱናን ሸዓን ምስ እስራኤል ድማ ብጉዳይ ፍልስጤም ዝሕልሕል ዝበለ ዲፕሎማስያዊ ርክብ ከም ዘለዋ ይፍለጥ ደቡብ ሱዳን ሰራዊታ ናብ ኢራን ክትሰድድ መራሒ ደቡብ ሱዳን ሳልቫኪር ኣሜሪካን እስራኤልን ተሻሪኸን ንኢራን ዝገብሮ ዘለዋ ኩናት ግብረ መልሲ እቲ ብነብሪ ዝልለ ሰራዊት ደቡብ ሱዳን ንሃገረ ኢራን ኣጋር ሰራዊት ክልእ ከም ዝኽእል ኣብ ዘውፅኦ ሓድሽ መግለፂ ንእስራኤልን ኣሜሪካን ኣጠንቂቕሎም ትማሊ ንስርዓት ብልጽግናን መራኸብታት ናይቲ ሃገርን ኣሰንባዲ ኮይኑ ዝርከብ ዘሎ ዜናታት ላዕለዎት ሰበስልጣን ናይ ሕወሓትን ወታደራዊን ኣዘዝትን ናብ ኤርትራን ከተማ ኣስመራን ዓዳሃሎን ከም ዘቕንዑ ምስ ክቡር ፕሬዚደንት ኢሳያስ ኣፈወርቅን ሰበስልጣን መንግስቲ ኤርትራ ቀጥታዊ ርክባትን ዘረባትን ከካይዱ ምዃኖም ሓበሬታታት ድሕሪ ምዘርግሖም ኣብ ስርዓት ብልጽግና ዓብይ ዝኾነ ነውፅን ሻቑለትን ፍርሕን ተፈጢሩ ይርከብ ኣብ መንጎ ህዝብታት ኤርትራን ክልል ትግራይን ኣብዚ ሕጂ እዋን ጽምዶ ናብ ካሊእ ደረጃታት ተሰጋጊሩ ይዝርከብ ህዝቢ ትግራይ ቦርድ ምርጫ ኢትዮጵያ ዝወሰዶ ዘይኸውን ውሳነታት ተቃውሞታቱ ኣብ ዝገለጸሉ እዋን ሰበስልጣን ሕወሓት ኣብ ተጋጣሚ ተረኺቦም ዝሃብዎ መደረታት ጽምዶ ክስካብ ክንደይ ብደረጃ ሰበስልጣን ኣብ ዝለዓለ በፂሑ ይርከብ ከም ዘሎ ኢና ክንፈልጥን ክንርዳእን ክኢልና ሕጂ ኸኣ ሰበስልጣን ሕወሓት ወታደራዊን ኣዘዝትን ናብ ኤርትራ ከተማ ኣስመራ ብምቕናዕ ምስ ሰበስልጣን መንግስቲ ኤርትራ ወሳንን ኣገዳስን ርክባት ከካይዱ እዮም ኢትዮጵያ ኣብ ዝወርሒ ኩናት ክትከፍት ከም ትኽእል ይግለጽ ኣሎ ክሪቲካል ትሪትስ ዝተባህለ መርበብ ሓበሬታ ኣፍሪቃ ፋይል ኣብ ዝብል ዓምዱ መንግስቲ ኢትዮጵያ ኣብ ዝወርሒ ኣብ ልዕሊ ትግራይ ኩናት ንምኽፋት ምድላዋት ተጻፊፉ ከም ዘሎ ገሊጹ እቲ ክሪቲካል ትሪትስ ዝተባህለ መርበብ ዝተፈላለየ ዝተዘርግሐ ቪድዮ መሰረት ብምግባር ኣብ ዘርግሖ ሰፊሕ ሓበሬታ ፌደራላዊ መንግስቲ ኢትዮጵያ ብርክት ዝበሉ ኣባላት ሓይልታት ምክልኻልን መሳርሕታቶም ናብ ደቡብ ክልል ትግራይ የጽግዕ ከም ዘሎ ሓቢሩ ንሰው ጽሑፉ ወሲኹ ከበድቲ ተጽዋራት ታንክን ከምኡውን ብርክት ዝበሉ ወታደራት ካብ መላእ ሃገር ሓዊስካ ካብ ተኸቢድ መጥቃዕቲ ንምምራኽ ብርክት ዝበሉ ሰራዊት ዝማረኽሉ ዘለዉ ክልላት ኣምሓራን ኦሮሞን ከይተረፈ ብምምጻእ ሰራዊት ናብ ደቡብ ትግራይ የጽግዕ ከም ዘሎ ሓቢሩ ሓይልታት ምክልኻል ኢትዮጵያ ካብ ውትድርና ወፂኦም ጸንሑ ናይ ቅድሚ ወታደራት ናብ ሃድታቶም ክምለሱ ከም ዝጸውዐ እቲ ጽሑፍ ክገልጽ እንከሎ ኣቦ መንበር ውድብ ሕወሓት ኣብ ወርሒ 2 ኣብ ዘውፅኦ መግለጺ መንግስቲ ኢትዮጵያ ኣብ ልዕሊ ትግራይ ኩናት ንምኽፋት ይዳሎ ከም ዘሎ ብምግላጽ ማሕበረሰብ ዓለም ሓደገኛነት ናይ ዝኹነታት ብምርዳእ ስጉምቲ ክወስዱ ጸዊዕ ከም ዝነበረ ሓቢሩ እቲ ሓበሬታ ቀፂሉ መንግስቲ ኢትዮጵያ ነዚ ክጅምሮ ዝሓስብ ዘሎ ኩነታት ናብ ማሕበረሰብ ዓለም ንኸይወፅእ ስጋት ነቲ ቅድሚ ሕጂ ዓፂዎ ፀንሐ ማዕከናት ዜና ዶቼ ቬለን ዋዜማ ሬድዮን ብተወሳኺ ድማ ኣጃንስ ፍራንስ ፕረስ ኣዲስ ስታንዳርድ ክዓፅወን እንከሎ ንማዕከን ሓበሬታ ሮይተርስ እንተሳትፎ መንግስቲ ኢትዮጵያ ኣብ ኩናት ሱዳን ዝገልጽ ሓበሬታ ብምዘርግሖ ኣጊድዎ ይርከብ ክሪቲካል ትሪትስ ኣብቲ ዘርግሖ ሰፊሕ ጽሑፍ ኣብ መንጎ ፌደራል መንግስትን ውድብ ሕወሓትን ካብ መጀመርያ ወርሒ 2025 ሒዙ ኩነታት እናኸረረ ክመጽእ ከም ዝጸንሐ ገሊጹ ቀዳማይ ሚኒስትር ኢትዮጵያ ፓርላማ ቀሪቡ እቲ ብስምምዕ ፕሪቶርያ ዝኸተመ ምስ ትግራይ ኣትይዎ ዝነበረ ኩናት ኣመልኪቱ ኣብ ዝሃቦ መግለጺ እቶም ኣብቲ ውዕል ክታሞም ዘንበሩ ምስኡ ከም ዘሎ ብምሕባር እቶም ኣብ ትግራይ ኮይኖም ዝዛረቡ ዘለዉ ትርጉም ከም ዘይብሎም ገሊጹ ነይሩ እቲ ኩነታት ብዝተፈላለየ ናይ ቃል ምምላስ ክነሃር ድሕሪ ምጽንሑ ኣብ መወዳእታ ወርሒ ለካቲት ምርጫ ቦርድ ንምርጫ ኣመልኪቱ ኣብ ዘውፅኦ ሓበሬታ ካብ ትግራይ ከቢድ ተቃውሞ ኣበጊሱ ነይሩ እዩ እዝን ካልእ ተደማሚሩ ፌደራል መንግስቲ ኢትዮጵያ ዘርእዮ ዘሎ ፈኸራ ንኤርትራ ናይ ምውራር ተህዲድን ሓዊስካ ኣብ ዝወርሒ ኩናት ክጅምር ዘኽእል ውሳነታት የርኢ ከም ዘሎ እቲ መርበብ ሓበሬታ ገሊጹ ኣሜሪካ ድሕሪ ተቐዳሚ ጀመረ ኩናት ኣብ ልዕሊ ኢራን ዝተፈጸመ መጥቃዕቲ ነፈርቲ ኣብ ውሽጢ 3 መዓልታት ዝገበረቶ ገምጊማ ልዕሊ 700 ዕላማታት ከም ዝወቕዐት ማእኸላይ ትእዛዝ ኣሜሪካ ዘውፅኦ መረዳእታ የመልክት እቶም ዕላማታት ተባሂሎም ዝግለጹ መወንጨፊ ሚሳይላት መራኸቢ ሓይሊ ባሕሪ ሳብማሪናትን ማእኸላይ መቆጻጸሪ ዘጠቓልለ እዩ ድሕሪ ኩነታት እናተጋደደ ዝኸይድ ዘሎ ማዓስከራት ኣሜሪካ ዝኾነ ሃገራት ማእኸላይ ምብራቕ ኢራናውያን ሕኒኦም ንኽፈድዩ እተን ሃገራት ሓዊ ክለብሳ ርኢናየን ኤምባሲ ኣሜሪካ ኣብ ኩዌት ተዓፅዩ ከምኡውን ኣብ ሪያድ ዝርከብ ኤምባሲ ኣሜሪካ ብሰብ ኣልቦ ነፈርቲ መጥቃዕቲ ተፈጺምዎም እቲ መጥቃዕትታት ብዘይ ምቁራጽ ቀጺሉ በዚ መሰረት ኣሜሪካ ዜጋታታ ካብ 14 ሃገራት ማእኸላይ ምብራቕ ብቕልጡፍ ክወፁ
ክወፁ ኣዚዛ ትራምፕ ድሕሪ ንስጳኛ ምውራዱ ንቀዳማይ ሚኒስትር ዓባይ ብሪጣንያ እውን ዘይተተሓባበር መድሓር ሓሪኢኻ ክብል ነቒፍዎ እስራኤል ናብ ሊባኖስ ናይ ምድራዊ ሰራዊት ክተዋፍር ተወሳኺ ኣገደስቲ ዝኾኑ ቦታታት ክትሕዝ ምዃና እውን ኣፍሊጣ ትራምፕ ኣሜሪካ ነዊሕ ግዜ ንኩናት ዝቐፅል እኹለ ፅዋር ከም ዘለዋ ድሕሪ ምግላፁ ኢራን ናብ መፃዊ ሆርሙዝ ገፁ ተንከስ ዝበለ ዝኾነ ትኹን መርከብ ክትሃርም ምዃና ሓቢራ ትራምፕ ኣብ ቀዳማይ ዙርያ መጥቃዕቲ ናይ ኣያቶላ ዓሊ ካሜኔይ ንምትካእ ሓያሎ ሕጡያት ዝነበሩ ከም ዝተቐተሉ ገሊጹ እዚ ሕጂ ዝምረፅ ከመን ይኸውን ኢሎም እናተፀበዩን ከለዉ ጋሻ መልእኽቲ ተሰደደሎም መን ክምረፅ ይኽእል ይኸውን ዝብል ጥርጣረታት ምስ ሓደሮም ምርጫ ሳልሳይ ላዕለዋይ መራሒ እስላማዊት ሪፓብሊክ ኢራን ወዲ ነፍሲሄር ላዕለዋይ መራሒ ሞጅተባ ካሜኔይ ኣብ ስምምዕ ከም ዝተበፅሐ ምስ ፈለጡ ድማ ነቲ ምርጫ ዘካየድ ቤት ፅሕፈት መጥቃዕቲ ይፈፀምሉ ማዕከን ዜና ፋረስ ድሕሪ ቀብሪ ካሜኔይ መንነት ናይቲ መራሒ ክግለፅ ምዃኑን እቲ ስነ ስርዓት ምረቓ ዝመፅእ ሰሙን ክካየድ ምዃኑን ሓቢሩ ወዲ 53 ዓመት ሞጅተባ ካልኣይ ወዱ ነፍሲሄር ላዕለዋይ መራሒ ዓሊ ካሜኔይ ኮይኑ ኣብ ዝሓለፈ ዓመታት ቀጻሊ መራሒ ኢራን ምዃኑ ድማ ብተደጋጋሚ ክጥቀስ ፀንሐ ሰብ እዩ ስለዝኾነ ድማ ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ቅድሚ ፍፃመን ሓደ ሰሙን ኣቢሉ ዝኸውን ኣሜሪካ ኩናት እንተዳ ጀሚራ ቀንዲ ዕላማ መራሕቲ እቲ ሃገር ክኸውን ምዃኑን ቀንዲ ዕላማታት ድማ ኣያቶላ ካሜኔይን ወዱ ሞጅተባ ካሜኔይን ምዃኖም እያ ኣብ ፀብፀባ ተሓቢራ ዝነበረት ሞጅተባ ካሜኔይ ካብቲ መጥቃዕቲ ድሒኑስ ስልጣን ክረክብ ይሸባሸብ ኣሎ እስራኤልን ኣሜሪካን ድማ ሕጂ እውን ንፀጥታ ስጋት ዝፈጥር መራሒ እንተተመሪፁ ስጉምቲ ክወስዳ ምዃነን እየን ገሊፀን ኢራን ድሕሪ ዝኩሉ መጥቃዕትታት ምስ ኣሜሪካ ኣብ ጣውላ ኮፍ ኢላ ክትዘራረብ ድሌት የብላን ክብል ኣመኻሪ ነፍሲሄር ላዕለዋይ መራሒ ዓሊ ካሜኔይ ዝኾነ መሓመድ ሞካባር ገሊጹ ወሲኹ ኣብ ዝሃቦ መግለፂኡ ኣመኻሪ መሓመድ ሞካባር ሃገሩ ምስ ኣሜሪካ ጀመረቶ ኩናት በቐሊሉ ዝዛዘመ ኣይኮነን ኢራን ነዊሕ ኩናት ተዳልያ ኣላ ክብል ሓቢሩ ሎሚ ዋጋ ሓደ በርሚል ዘይተፃረየ ነዳዲ ኣብ ዓለም ለኻዊ ዕዳጋ 83.7 ሓሊፍዎ ይርከብ ዋጋ ሎም ምስ ትማል ክነፃፀር እንከሎ ብ2.67 ሚእታዊ ተወሲኹ ምህላው ይፍለጥ ገና እውን ክቕፅል እዩ ዝብል ግምታት ኣሎ እዚ ወሰኺ ብሰንኪ ኢራን ትቆፃፀሮ መፃዊ ሆርሙዝ ምዕፃው ዘጋጠመ ምዃኑን ኣብ ንጥፈታት ትራፊክ ዝግበር ገደብን ዘለዓለ ወጥርን ተባሂሉ ተመዝጊብሎ እዚ ጥራይ ዘይኮነስ እቲ ብሰንኪ ኢራን ዝተደብደበ ዝዓበየ ናይ ጋዝ መደበር ኣብ ቀጠር ዝርከብ ካብ ጥቕሚ ወፃኢ ምዃኑን ዝዓበየ መፃረዪ ነዳዲ ኣብ ስዑድ ዓረብን ዖማንን ኩዌትን ዘጋጠመ ከምኡውን ኣሕቡራት ኢማራት ዝፈጠሮ ዕንወት ፀብፂብካ ትንፋስ ማእኸላይ ምብራቕን ምዕራባውያንን ከም ተለኮቶ እዩ ፅብፀብ ዘሎ ፕሬዚደንት ኣሜሪካ ዶናልድ ትራምፕ ብዛዕባ ወሰኺ ዋጋ ነዳዲ ኣብ ዘስምዕዎ መደረ ዋላ እውን ንዝተወሰነ እዋን ዋጋ ነዳዲ ቁርብ እንተወሰኸ እዚ ኩናት እዚ ምስ ተወደአ ብቕፅበት እቲ ዋጋ ክወርድ እዩ ኢሉ ግን መዓዝ እዚ ኩናት ክውዳእ ኣሜሪካን እስራኤልን ከም ግምታተን ናይ መዓልታት ወይ ሰሙናት ይመሲልዎ ነይሩ ዓለም ግን ኢራን መዓዝ ቬንዙዌላ ኮይና ክብሉ ይስምዑ ኣሜሪካ ኣድላይ እንተኮይኑ ብማእኸላይ ምብራቕ ዝሓልፋ መራኽብ ከም ትዕጅበን እውን ወሲኹ ኣመልኪቱ እኳ እንተነበረ ካብ ፋርሳውያንን ሑቲን ክተምልጥ እትኽእል መርከብ ኣላ ድያ ንዓለም ኣጨኒቕዋ ዘሎ ኣብ መንጎ እተን ብሰደድ ነዳዲ ዝዓበየ እጃም ሒዛ ክትዋሳእ ዝፀንሐት ፍልቲ ሃገርን ካብ ዓለም ካልእቲ ዝዓበየት ኣፍራይት ዘይተፃረየ ነዳዲ ዝኾነት ኢራቅ እውን መዓልታዊ ምህርታ ብኣስታት 1.5 ሚልዮን በርሚል ከም ዝነከየት ሮይተርስ ምስ ሓበረ ሃገራት ሸራራቕ ክብላ ጀመራ ስርዓት ብልጽግናን መንገዲ ኣየር ናይቲ ሃገርን ኣብ ቶብ ሱዳን ዝካየድ ዘሎ ኩናት ብቐጥታ ይሳተፍ ከም ዘሎ ትማሊ ሓበሬታ ተዘርጊሑ ይርከብ ኣሎ ብመሰረት በቲ ተዘርጊሑ ዝርከብ ዘሎ ሓበሬታ መንገዲ ኣየር ኢትዮጵያ ኣብ ዝሓለፈ 2 ወርሒ ጥራይ ልዕሊ 30 ግዜ ተቃዋምቲ ሓይልታት RSF ካብ ኢትዮጵያ ተበጊሱ ብደቡብ ሱዳን ማእኸላይ ኣፍሪቃ ሪፓብሊክ ናብ ጫድ ሰራዊት ብምግዓዝ ኣብ ልዕሊ ሰራዊት መንግስቲ ሱዳንን መንግስቲ ናይቲ ሃገርን ዓበይቲ ሓደጋታት ንኽወርድ ልዑል ግደን ተራን ይፃወት ከም ዘሎ እዩ ኣብ ፀብፃባት ተጠቒሱ ዝርከብ ማሕበረሰብ ዓለም ነዚ መንገዲ ኣየር ኢትዮጵያን ስርዓት ብልጽግናን ዘካይዶ ዘሎ ከምዚ ዓይነት ሓደገኛ ምንቅስቓስ ኮኒኖሞ ይርከብሎም መንግስቲ ኤርትራ ሱዳን ጅቡቲ ንመንገዲ ኣየር ኢትዮጵያ ካብ ሰማያቶም ብምእጋድ ነቲ ስርዓት ብልጽግና ዘካይዶ ዘሎ ሓደገኛ ተግባራት ደው ከብለውን ፃውዒታት ቀሪቡ ይርከብ ኤርትራ ትርጉም ዘይብሉና ዘየደ ዝኸይድ ፖለቲካዊ ቲያትር ስርዓት ብልጽግና ክትብል መግለፂ ሂባ ሚኒስተር ዜና ኤርትራ ኣቶ የማነ ገብረ መስቀል ትማል ኣብ ናይ ኤክስ ማለት ናይ ቀደም ትዊተር ገጻቱ ኣብ ዘርግሖ ጽሑፍ ነቲ ብምኽንያት ዓወት ዓድዋ መበል 160 ዓመት ተባሂሉ ኣብ ዝተኻየደ ጽምብል ብኸንቲባ ኣዲስ ኣበባ ሓለቓ ስታፍ ኢትዮጵያ ፕሬዚደንት ኢትዮጵያ ዝተዋህበ ኣፍ ደገ ባሕሪ የድልየና ዝብል ተደጋጋሚ ሓደን ኣሰልቻውን መደረ ትርጉም ዘይብሉና ዘየደ ዝኸይድ ፖለቲካዊ ቲያትር ስርዓት ብልጽግና ክብል ገሊጽዎም ኣብቲ ኣብ ከተማ ኣዲስ ኣበባ ዝተኻየደ ጽምብል ከንቲባ ኣዲስ ኣበባ ታሪካዊ ኣፍ ደገ ባሕሪ ብሰላማዊ መንገዲ ክወሃበና
انت زي كوين جنا استوصلنا خنملسينا مخنياتو نحنا دق عدوينا ختبل تسمعيا ሚኒስተር የማነ ዝተደጋጋምን ኣሰልቻውን ተህዲድ መንግስቲ ኢትዮጵያ መልኪቱ ኣብ ዝፀሓፎ ጽሑፍ ኣብ ዝተኸሰተ ምእሙን ዕድል ዝስማዕ መለሳ ዘይብሉ መዝሙር ሓደ ዓይነት መርዛም ዘይሕጋዊ ሕቶ ላዕላውነት ኣብ ደገ ባሕሪ ክብል ገሊፅዎም ሚኒስተር የማነ ነዚ ብሰበ ስልጣን ስርዓት ኢትዮጵያ ኣብ ዝተፈጠረ ዕድል ከም ምምራቅ ግድብ ዝኽሪ ዓድዋ ዝኣመሰሉን ካልኦት ኣጋጣሚታትን ብላዕለዎት ሓለፍቲ ስርዓት ብልፅግናን ኣባላት እቲ ውድብን ከምኡውን ላዕለዎት ወተደራውያን መኮንናትን ስማዊ ፕሬዚደንት እቲ ሃገርን ሓዊስካ ንዝወሃብ ዘይሕጋውን ኣስፋሕፋሕ ባህጊ ዘየድሊ ሕንፍሽፍሽን ግርጭትን ከም ዘምፅእ ብምግላጽ ንሰላም ፀጥታን ከም ዘርግ ኣሻቓሊ ሳዕቤን ከም ዝፈጥርን ኣረድዮም ሚኒስተር የማነ ወሲኹ ናይ ስርዓት ብልፅግና ኢትዮጵያ ዘይሕጋውን ዓጃው ኣጀንዳ ንቀርኒ ኣፍሪካ ዘየድልዮን ዘይግብኦን ምዃኑ ገሊፆም መንግስቲ ኢትዮጵያ ካብ ዘለዎ ናይ ምስፍሕፋሕ ባህግን ብሰንኪ ድኹም ዓሌታዊ ምሕደራን እቲ ስርዓት ኣብ ውሽጢ ኢትዮጵያ ተፈጢሩ ዘሎ ግርጭትን ኩናትን ልዑል ቁጠባዊ ውድቀትን ንምህዳም ከምኡውን ኣንፈት ህዝቢ ናብ ካሊእ ንምጥዋይ ብተደጋጋሚ ዘይሕጋውን ዘይምልከቶን ኣፍ ደገ ባሕሪ ከስምዕ ካብ ዝረአ ነዊሕ ግዜ ኣቁፂሩ ይርከብ ኮኸብ እዮብ እቲ ምስ ጋንታታት ቻይናን ደቡብ ኣፍሪቃን ዝሰርሐ ፕሮፌሽናል መካኒክ ቅድድም ብሽክሌታ ሕቦ ሓይሊ ዓወት ሃገራዊት ጋንታ ኣብ ሩዋንዳ ዘገርም እዩ ኣብ ኤርትራ ተቐዳደምቲ ጥራይ ዘይኮኑ መካኒክ ቅድድም ብሽክሌታውን ፕሮፌሽናል ኮይኖም ኣብ ካልኦት ሃገራት ክሰርሑ ጀማሚሮም ኣለዎም ተቐዳዳማይ ፕሮፌሽናል ኮይኑ ክጥለብ ኣብ ዘይተለመደላ ኣፍሪቃ ኣብ ኤርትራ ግን ኣብ ፕሮፌሽናልነት ኪኖ ተቐዳደምቲ ከይድሎ ኮኸብ እዮብ ሓደ ካብቶም ኣብ ኤርትራ ዝፈረዩ ኪላታት መካኒክ ቅድድም ብሽክሌታ እዮም ኣብዚ ኤርትራ ብሩዋንዳ ክተካይዶ ዝቐነየት ውድድር ከዓ ምስታ ጋንታ ቀኒ ነይሩ ኣብ ዝበዝሕ ሬድሲ ካመልስ ኣብ ሃገራዊ ውድድራት እተካይዶ ቅድድም እውን ምስ ኣሎ ኮኸብ ኣብ 2008 ምስ ክለብ ኤሪቴል ቀንዲ መካኒክ ኮይኑ ስራሕ ተቆፂሩ ንኣስታት 11 ዓመት ድሕሪ ምስርሑ ድማ ኣብ 2019 ካብታ ጋንታ ተሰናቢቱ መካኒክ ሃገራዊት ጋንታ ኤርትራ ኮይኑ ክነጥፍ ጀሚሩ እቲ ካብ ኩሉ ዘገርም ግና ኮኸብ እዮብ ብመልክዕ ፕሮፌሽናል ናብ ካሊእ ሃገር ከይዱ ምስርሑ እዩ ፈለማ ምስ ቻይናዊት ክለብ ዩናን ፕሮፌሽናል መካኒክ ቅድድም ብሽክሌታ ኮይኑ ውዕል ኩንትራት ተፈራሪሙ ናይ ሓደ ዓመት ኩንትራት ተዛዚሙ ድማ ናብ ሃገሩ ተመሊሱ ኮኸብ እዮብ ኣብ 2022 እውን ካሊእ ናይ ፕሮፌሽናልነት ዕድል ረኺቦም ምስ ደቡብ ኣፍሪቃዊት ክለብ ቅድድም ብሽክሌታ ፕሮታች ንሓያሎ እዋን ሰርሖም ኣብዚ ግዜ እዚ ከዓ ሙሉእ ግዜኡ ምስ ሃገራዊት ጋንታ ኤርትራ ይሰርሕ ኣሎ ኣብዚ እዋን ነገራት እናተኻበደ ይኸይድ ኣሎ እዚ ሰሙን ዝተወልዐ ኩናት ኣሜሪካን እስራኤልን ኣንጻር ኢራን ናብ ዝለዓለ ቀውሲ የምርሕ ኣሎ ድሮን ኮንግረስ ኣሜሪካ እቲ ኣብ ልዕሊ ኢራን ዝግበር ዘሎ መጥቃዕቲ 47-53 ድምፂ ንትራምፕ ደጊፎም ኣለዉ እዚ ማለት ድማ እቲ ትራምፕ ዘካይዶ ዘሎ መጥቃዕቲ ክቕፅሎ እዩ ማለት እዩ እቲ ኩናት ኣብዚ ሕጂ እዋን እናተስፋሕፈሐ ይኸይድ ኣሎ ኢራን ንዝተፈላለዩ ሃገራት ተጠቅዕን ትድብድብን ኣላ እቲ ኩናት እናሰፍሐ ይኸይድ ኣሎ ንኢራን ዝድግፉ ሃገራት እውን ፈለኽለኽ ክብሉ ጀሚሮም ኣለዉ ዋላ እኳ ወግዓዊ ይግበርዎ ኣንጻር ዝተፈላለዩ ሓበሬታታት እናወፁ ይርከቡ እቲ መጫወቲ ተሳነ ኪም ጆንግ ውን ኣብ ሳልስቲ ኢራን ሓገዝን ታሕቲታትና ክንሕግዝ ኢና ብተወሳኺ ድማ ንእስራኤል ብሓንቲ ሚሳኤል ከጥፋ ይኽእል እየ ዝብል መግለፅታት ዝተሰምዑ ኮይኖም ሎሚ ድማ ሓደ ሰሜን ኮርያዊ በቲ ኩናት ተተነኺዩ ነቲ ኩናት ከም ዝፅንበሮ ገሊጹ ኣሎ ማእኸላይ ምብራቕ ኣብዚ ሕጂ ሰዓት ዓበይቲ ምዕባለታት ይፍጠሩ ኣለዉ እቲ ኩናት እናተስፋሕፈሐ ይርከብ ከም ተቐዲምና ዝገለጽናዮ ድማ ጅቡቲ ውን ተሃሪማ ትርከብ ዋላ ደኣ ሃራሚያ ይፈለጥ እምበር እቲ ነገር ፍሉጥ እዩ ኣብቲ ሃገር ናይ ዝተፈላለዩ ሃገራት ማዓስከራት ዘለዉ ኮይኖም ኣሜሪካ ቻይና ፈረንሳ ጃፓን ኢጣልያ ስፓኛ ዝኣመሰሉ ሓያላን ሃገራት ልዕሊ 6 ሃገራት ኣለዋ ኣብዚ ሕጂ ግዜ ከምቲ ንዕዘቦ ዘለና ኢራን እትወስዶም ዘላ መጥቃዕታት ኣብ ማዓስከራት ጸላተይ ዝበለታ ኣሜሪካ ማዓስከር ኣብተን ዝተፈላለዩ ሃገራት ዘሎ እዩ እዚ ማለት ኢራን ኣብ ጅቡቲ ማዓስከር እንተዝህልዋ ነይሩ ጅቡቲ ከም ሃገር ይመሃለወትን ጅቡቲ በዓላ ተወስኖ ነገር የብላን ዝተፈላለዩ ሃገራት እምበር ኣብዚ ሕጂ እዋን ድማ ጅቡቲ ኣብ ራዕዲ ትርከብ ሜቴደራዊ ማዓስከር ኣሜሪካ ኣብ ጅቡቲ ስለ ዘሎ ንዑ ንምጥቃዕ ድማ ዝተፈላለዩ መጥቃዕታት ከጋጥሞ ዝዓበየ ተኽእሎ ኣሎ ኣብዚ ሕጂ እዋን ድማ ጅቡቲ ኣብ ራዕዲ ትርከብ ሜቴደራዊ ማዓስከር ኣሜሪካ ኣብ ጅቡቲ ስለ ዘሎ ንዑ ንምጥቃዕ ድማ ዝተፈላለዩ መጥቃዕታት ከጋጥም ዝዓበየ ተኽእሎ ኣሎ ኣብ ቀረባ ዝርከቡ ዕጡቃት ሕቲ የመን ከይተረፉ መጥቃዕቲ ክፍጽሙ ይኽእሉ እዮም ከም ዝፍለጥ ኣሜሪካ ግብፂ ስዑድ ዓረብ ኢጣልያ ኣብ ወደባት ዓሰብን ባፅዕን ማዓስከር ክሃንፁ ዝተፈላለዩ ፃዕርታት ኣካይዶም እዮም ይኹን እምበር ካብ ሰመዚ መንግስቲ ኤርትራ ግብረ መልሲ ኣይተዋሃበን ኢጣልያ ስዑድ ዓረብን ንወደብ ዓሰብ ንምልማዕ ዝተስማዕማዓ ኮይነን ግን ድማ ብዛዕባ ወታደራዊ ማዓስከር ምህናፅ ዝብል ዝወፅ ሓበሬታ ካብ ኤርትራ የለን ትራምፕ ናብ ስልጣን ካብ ዝምለስ ዓበይቲ ስራሕቲ ሰሪሑ እዩ ካብኣቶም ድማ ፖሊሲ ትራምፕ ምስ መንግስቲ ኤርትራ ስለዝስማዕማዕ ንኤርትራ ዓብዪ ዓወት እዩ
ኣብቲ ዝሓለፈ ዓመት ትራምፕ ንክቡር ፕሬዚደንት ኢሳያስ ኣፈወርቂ መልእኽቲ ከም ዝፀሓፈ ኣይርስዓን። ናብ ኤርትራ ሓቢርና ንስራሕ ዝብል መልእኽቲ እንትፅሓፍ ድማ ብልፅግና ድማ ናይ እገዳ ይቐፅል ዝብል ፊርማ ኣብ ሳልስቱ ፈሪሙ እዩ። እዚ ማለት ድማ ምስ ኤርትራ ሓቢርካ ናይ ምስራሕ መደብን ኣብ ልዕሊ ኤርትራ ዝተገበረ እገዳ ናይ ምልዓልን ብሰፊሑ ክስራሓሉ ፀኒሑን ኣሎን። እሱ ድማ ዓበይቲ ዓወታት ክምዝገብ ፀኒሑ እዩ። ኣብ ዝሓለፈ ዓመት እውን ኣብ ስዑድ ዓረብ ርክብ ተኻይዱ እዩ። ብተወሳኺ ድማ ኣብ ዝሓለፈ ወርሕ መንግስቲ ኣሜሪካ ልኡኻት ናብ ኤርትራ ክሰድድ ምዃኑ ገሊፁ ምንባሩ ዝዝከር ኮይኑ ዝተፈላለየ ሓበሬታታት ይወፁ ከም ዘለዉ ድማ ልኡኻት ኣሜሪካ ኣብዚ 2 መዓልቲ ምስ መንግስቲ ኤርትራ ንምዝታይ ከኣትዉ ከም ዝኾኑ ይግለጽ ኣሎ። ኤርትራ ምስ ኢትዮጵያ ኮይን ሃገራት ናይቲ ዞባ እትገብሮ ዝምድናታት ይኹን ስምምዓት ንላዕላውነት መሬታዊ ሓድነታን ከምኡውን መሬታውን ባሕራውን ግዛኣታት ዘኽብርን ኣብ ንጹር ኣህጉራዊ ሕግታትን ኣገባባትን እተመርኮሰ እዩ። እቲ ዘይቕየር ጽኑዕ መርገፂ መንግስቲ ኤርትራ ነዘኽቢሩ ዘይኸይድ ኣህጉር የለን። ብዘይካቶም ጠራሮ ዓመፅ ዝፀዓዱ ምዕራባውያን ገናዞን ከምኡ ድማ ተላኣኽቶም እዮም። ንሶም ድማ ጎረባብቲ እውን ኣለዉ። ሓያል ዝበሃል ሰብ ፖለቲከኛ ዘጥቅዕሉን ዘምልጠሉን ስቕታት ዝመርፀሉን ግዜን ሰዓትን ብኣግባቡ ክግንዘብ ዝኽእል ሰብ ፖለቲከኛ እዩ።